لا كتبتب وفيري كبرعيك أنا ما تنبعي كتفيني لهاريري سلام تخطاتلتنا الشانل كمي كان يخون كمي تخونو سنة كتكونو نايوتر من نيوتيو لو من ريا رستي مچه مابزوان زي بستفل علي من قدي أب كل قعزة هوتنا أب سراح أب هيوت أب سوشال ميديا زيت أبونا زيت ألونا كمون زيتون كلنا سباتين سنينا مچه بزو حتى مكالنياتات زين بروا عالم ننبر كمزلنا نسعتاي مثلا أم بعرب زبان زي زيات باب زيان متاك تغمنا أبزخون يوم قعزة هوتنا زيت أبانا زيتون كلنا سبن تولو بفلاي دما نقاس نحمق طراي زوفر سبالو نعو كما يجيرنا نبدهو بخامين نفسنا نكلاغل إنا نري زيادة دما في سوشال ميديا بزي تفلطون زي تفلطون ككافأ كان حماق كقبرا كان سلزخيل بخامين قطمون نفسنا نكلاغل نعوتن كنرينا سلزا فيديو كسام مودا ترايوا نفسها كفنت بدما أبيوتنا كنستو الكتعجزنا كسام مودا تتخطاتلوا techniques in dealing with mean people حماق زقبرو تنقلنياتا سبات إنا غنري so let's go تقدامي تنت بنريا choose your battles wisely مسمن تبقاس مسمن تكراخر نمن تملس مسمن تتصابع كتفلت كتكلالكا كل زي صحفلكا كل زي صرفكا كل حماق قبر زفتنسب كتك على سلكا وي كتبقى سلكا مالو دا يكون نفع سب كل جزء مسماني باس نمن كان يعيقو يقدف نمن شلال يقابز زفل سبيو سلازا بز جزء زدما مس كله شمكازل عليك تباس اي تغلنيها اي اللي كان يون شوف سيناريو وي حدا كستات كنرينا هجي a mean person at work or Facebook is spreading rumors about another person that you know aren't true نابنت في السوشيال ميديا يكون كمونا بسرح هذا حماق سب تنقل الناسب بزعبا كالسب حسوت زي كنوع نجار كزاربن ورك نزحن ريخان سمع كان لغا بزعبا هون غل بزعبا خال كنوع كم زي كنا خافل يتكال لغا you want to confront them or report them سلازي أكالات كابوش انتايز بلكا كيتكا صرفهم تحق نقرهم أبقص أملسوا لهم إذا ما تاكا تبقوا يكوين يسمعكا زياغن جيجايا مخنياتو exactly زيزد اليوم زومكم زعين السبات كتملسوا لهم كتكراخرهم مسؤوم مهين كتبلن كتصرارفن كتصحف لهم يوم زدليوخا مخنياتو كن رياينا سنهلنا سلامتايكم مغانو Okay. A mean person lives on the energy of those around them. Your attention is exactly what they are looking for, as it gives them a chance to further perform their disruptive behavior. So, زيوم حماقة سبات ورزنو سحو تزارفتن سبات فلاين تزارفت مالتي نوعهم كابكم زا عينة صرفن زربان energy رغبو أغالبو ناي سبات مسحب دما بخومي يمزخلو أغالبو ناي سبيت اليوم انديو نتا غالبا جن بز نيجاتيف نجار يوم تروح بوسم سلازي نوعهم عبدالرجوم كتملس اللومن كتصرفوا من تجميركا سرح يخاطبهم زلخ شعون نصلهم أوريدهم بورسهم أوريدهم كقط مخيم ثم بكرلهم انجوي قبروهم كان زي نعاها كاب سرح كان كاب هيوت كان كجونا ربك غلي نوعهم جن سرحهم يزي be careful بس حد ما يمام سوشيال ميديا كم يوم سبات it's important to learn to choose your battles wisely. No matter how much you do or say, it will take a lot of energy to confront a mean person and it can affect your days and nights. سلازم انتهينا نبدلنا نزح حماق سب نتسعرف سب حماق رايز حسب ويزارب سب كتسعررون كتملسلون كتصحفلون تجميركا يغني اللي نعيمو على الرخيبة سرح الرخيبة له كتشفشفا كاي كملسلكا كملسيغا نسخات تزاربو زلخا أب حنقولكا أب هيوتكا أب معلتخان أب ليتخان عابس الوقت فترة الكاي نوعوغن نورمال لغر كون خيلي عبا بسرات ني تخطاتلتي نايزي چانل مچم أبتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارو تدليون كم زلوخي فلتي انبار بمغنيات نجمار نايزا عمت بزح كورسات ناتا نحاد إروان ديسكاونت جيرنا لنا كيتكم أتو كورسات كا ويب سايت وسيتكم action وسدو thank you very much سلازي توم زعرف سبات تاريخهم أبزع بتاعهم زعرفوا نبنت أب يوتيوب تزيركا توم أبناتي زعرفوا أبزخت كا channel تمساسالي زعرفت راي كزر كتفوي خاطريهم
ስለዚ ንዖም ስርሖም እዩ ንመን ከም ዝበልውን ከይፈልጡ ይኽእሉ እዮም ንዓኻ ግን ሂወትካ ሕማቕ ከም ዝኾን ክገብሩ ይኽእሉ እዮም ቁፅሪ 1 ሪኢና ኣለና let's go point number 2 if possible try to document ብፍላይ ኣብ ናይ ስራሕ ዓለም ኣብ ዝግላዊ ሂወትካ እውን ዝኣቱ ዘለፋን ፀርፍን ሕማቕ ነገራትን ተንኮልን ትርኢ እንተለኻ ኣክንዲ ምምላሶም ኤቪደንስ ዶኩመንት ምግባር ኣገዳሲ እዩ ንኣብነት you catch a mean person lying about something that you know it's false they want you to get angry and shout or insult or scream so ሓደ ሰብ ኣብ ሶሻል ሚድያ ክኸውን ይኽእል ኣብ ስራሕካ ይኸውን ይኽእል ኣብ ትምህርትኻ ዘየለ ነገር ወይ ዘይነበረ ከፀልሙኻ ወይ ሕማቕ ክዛረቡ ትሪኦም ወይ ድማ ከምዚ ናይ ሎሚ ዘበን ኣብ ሶሻል ሚድያ ብዛዕባኻ ሕማቕ ዘይበልካዮን ዘይገበርካዮን ፖስት ገይሮም ክዛረቡ ትሪኦም ስለዚ ፀለማ እንድሕር ኮይኑ ነዚኦም ሰባት ምምላሶም ትርጉም የብሉን እንታይ ክትገብር ኣለካ ዶኩመንት ክትገብር ኣለካ ብኢሜይል ዝመፀ ተኮይኑ ኢሜይል ስክሪንሾት ጌርካ ሴቭ ክትገብር ኣለካ ስእሊ ተኮይኑ ፖስት ኮይኑ ዶኩመንት ክትሕዝ ኣለካ ምክንያቱ እዚኣቶም ብዶኩመንትን ብጭብጥ እንተዘይኮይኑ ኣሉ ቀጣን ክብሉኻ ስለ ዝኽእሉ how to react بخميت ملس just to collect every evidence you can get such as receipts previous emails or chats pictures or screenshots of posts مخنياتو كل ذيك على دوكومنت كتحس كتكيل عليك እዚ ዶኩመንት እዚኦም ሰባት እዚኣቶም ኣሉ ክብሉኻ ኣይወዓልኮን ሓሳዊ ኢሎም ንዓኻውን ከልግቡልካ ስለ ዝኽእሉ ጭብጢ ሒዝካ ኤቪደንስ ሒዝካ ኮፍ ክትብል ኣለካ ንምዚኦም ምክርኻር ንዓኻ ታሕቲ ዘውርደካ እምበር ንላዕሊ ኣይወስደካን እዩ ምስ መን ትበኣስ ንመን ትምልሰሉ ምፍላጥ ልቦና እዩ ከም ኣብነት ክበኩም ብዙሕ ሰብ ኣለዉ ብዙሕ እኳ ይብልኒ ሓያለ ሰባት ኣለዉ ዘፀልሙ ንዓይ ወይ ብሽመይ ደይበልክዎ ከም ዝበልክዎ ገይሮም ዝዛረቡ ወይ ነታ ኣነ ዝበልክዎ ብናቶም ርዲት ክዝልፉ ዝፍትኑ ክምልሰሎም ምኽኣልኩ ነይረ ምምላስ ንዖም ግን ስራሕ ኢኻ ትቦም ዘለኻ ስለዚ መሊሶም ክቕፅሉ እዮም that's why እንታይ ክገብሮም ኣለካ ሓደ ግዜ ነቲ መልሲ ዘይግብኦም ሰባት ኣለዉ ዝበሉ ይበሉ it's okay ቶም ዝፈትውኻን ዘኽብሩኻን የኽብሩኻ እዮም ቶም ዘይፈልጡኻ ግን ዋላ ይስምዕዎም it's okay ምስ ግዜ ክመሃሩ ስለ ዝኽእሉ so choose your battles ዝበሃል እዚ if you found yourself where you are forced to work or cooperate with this kind of person make sure that every important agreement between you and them should be documented ምስ ከምዚኦም ዓይነት ሰባት ክትሰርሕ ዝኾን ይኹን ኣብ ማሕበራዊ ሂወት ድዩ ኣብ ኮሚኒቲ ድዩ ኣብ ስራሕ ድዩ ኣብ ትምህርቲ ድዩ ኣብ ሶሻል ሚድያ ብገለ ነገር ክሰርሕ ተገዲድካ ኩሉ ትስምምዕ ምሶም ዝተባሃለ ዶኩመንት ክትገብር ኣለካ ምክንያቱ ኩሉ ግዜ ጎል ክእትውኻ ስለ ዝኽእሉ ናይ ምሕሳውን ናይ ምፅላምን ባህሪ ክህልዎም ስለ ዝኽእል ብዶኩመንት ክትሕዞም ኣለካ ብጭብጢ ማለት እዩ number 3 stay factual and stay on the topic ያጂ ከም ገሌልካ ብስራሕ ይኹን ብዝኾነ ነገር ነዚኦም ሰባት እዚኣቶም ክትገጥሞም ድሕሪ ኮይንካ ክትምልሰሎም ተኮይንካ ብጭብጥን ብፋክትን ብሓቅነትን ብጭብጥን ከምኡ ድማ ኣብቲ ቶፒክ ጥራይ ብምትኳር ኢኻ ክትምልስ ዘለካ ኩሉ ግዜ ሸለል ምባል ከይህሉ ኽእል ኣብ ስራሕ ሓደ ሰብ ኩሉ ግዜ ዝፀልመካ ተኮይኑ ክትምልሰሉ ተኮይንካ ጭብጢ ሒዝካ ነጥቢ ብነጥቢ ክትሕዞም ኣለካ if a mean person is confronted for something they said or have done they tend to change the topic and stay away from whatever it is so ከም ገሌልካ ክትገጥሞም ተፈቲንካ ኩሉ ግዜ እንታይ እዮም ዝገብሩ ጓል መንገዲ እዮም ዝፈጥሩ ቀዳመይቲ መደብ ናቶም ብልሒ ከመያ ኣብ ክንድታት ተባህለት ነጥቢ ዝምልሱ ካልእ ጓል መንገዲ በትን ኢሎም ኮለል ካልእ ነገር ዘይተባሃለ ካልእ ክፍሕሩ ይፍትኑ እዚ ድማ ነታ ነጥቢ ንኸይምልሱ ኮለል ኣቢሎም ነቲ ሰብ ኣብ ሓሸዊ ክእትውዎ ስለ ዝደልዮም ስኻ ግን ኩሉ ግዜ ኣብታ ነጥቢ ክትፀቕጦም ክትክል ኣለካ ክርያ ይነፅንሂልና this can be frustrating and make you emotional or upset don't let yourself get emotional stick to the facts you're confronting them about and what they need to do so yes ከምዚ ገይሮም ኣብ ካልእ ነጥብታት ኣብ ዘይነበረን ካልእ ነገራት ምስ ተዛረቡ መሊስካ ክትሓርቕ መሊስካ ክትንፀርፅር ትኽእል ኢኻ ኤግዛክትሊ ከምኡ ክገብሩካ እዮም ካልእልዮም ስለዚ እንታይ ክትገብር ኣለካ ነግደፎ ሲልካ ኣብታ ነጥቢ ትራይ ተመሊስካ ነታ ነጥቢ ነታ ዕላማኻ ነታ ክትብላ ዘለኻ ነታ ፕሩፍ ክትገብራ ዘለኻ ኣብ ኣጥራይ ኣተኲርካ ክትዛረቦም ክትክእል ኣለካ ጥበብ ንእሽተይ ምኽራብ እዚኣ እንታይ ኣላ set a time limit እታ ምስኦም ክትዛረባ ደሊኻ ዘለኻ ግዜ ገደብ ግበረሉ ምዝ ሰብ እዚ ን5 ደቂቕ ወይ ን10 ደቂቕ ክዛረብ እታ ትግብኣኒ ብትኽክል ክዛረባ ድሕሪኡ ግን ግዜ ይጥፍን እየ ምክንያቱ ካብታ ግዜ እትያ ኣብ ካልእ እንተእትዮምካ ግዜኻ ከባኽኑልካ ዘይተባህለን ዘይተገብረን ገይሮም ነቲ ቀንዲ ነጥቢ ካብ ነጥቢ ከም ዝወፅእ ክገብሩ እዮም ስለዚ ኣገደስቲ ነጥብታት ኣብ ግዜአንን ኣብ ሰዓተንን ሂብካየን ኢልካየንን
ብንጹር ንዕን ምሳብካ ክትገጥፎም ክትከል ኣለካ ምክንያቱ ምምልላስ ምሳቶም ክሳራ ናይ ግዜን ክሳራ ናይ ስምዒታትን ኣብ ካልእ ክጠፍእ ዝግብኦ ኤነርጂ እውን ስለ ዘህልኩልካ Number 4 involve allies or supporters ኩሉ ግዜ ድማ ሰባት ምሳኻ ደው ዝብሉ ከምኡውን ደገፍቲ ክህልውካ ኣገዳሲ እዩ ምክንያቱ እዚኦም ከምዚኦም ዓይነት ሰባት ቀዳመይቲ ዕላማናቶም ኣይዞሌት ክገብሩካ እዮም ዝደልዩ ነቲ ንሳቶም ዝበሉካ ወይ ጠቐነናትካ ዲ ሕማቕ ዲቲ ፀለመ ኩሉ እንታይ ገብሩ ይደልዩ መጀመርያ ካልኦት ሰባት ንዝፈትውካ ብሓሶትን ብገለን የሚንዮም ንዓኻ ክነፅሉካ እዮም ዝፍትኑ ነፂሎም ክሃርሙኻን ካልኦት ከተሃራርምዎምን ከምኡ ይገብሩ እዮም እዚ ክትጠንቀቕ ኣለካ ንበይኖም ተኮይኖም ሰብ ከይኣምኖም ስለ ዝኽእል ሓሶት ምዃኑን ስለ ዝፈልጡ ብዙሓት ሰባት ብምምፃእ ሓቅነት ከልብስዎ ክፍትኑ ይኽእሉ እዮም ቢ ኬርፉል በይንኻ እንተኮይንካ ድማ ከጥቅዑካ ኩሉ እዮም ዝገሄር ተዘይሓሊካ ስለዚ ኩሉ ግዜ ስኻ እውን ነቲ ነገርቲ ምስ ዝፈልጥዎ ሰባት ምስ ካልኦት ሰባት ኮይንካ ክትገጥሞም ክትፍትን ክትክእል ኣለካ እንታይ ማለት ናይ mean people are always master isolators ስለዚ ክኢላታት እዮም ኣብ ምንፃል ናይ ሰባትን ነፂልካ ምህራምን they always want to get their way and they know that the easiest way to do that is by isolating you ኩሉ ግዜ ድማ ፅቡቅ ገይሮም ከድምዑልካ ተኮይኖም ከነፅሉካ ኣለዎም ነፂሎም ኣብ በይንኻ ክሃርሙካ ኣለዎም እዚኣ ድማ ከተፍቅደሎም የብልካ ክትንፀል የብልካ ንስኻ ድማ ምስቶም ንዕዖም ዝፈልጥዎም ፎልት ናቶም ዝፈልጡ ፓርትነርሽፕ ኮይንካ ኢኻ ክትገጥሞም ዘለካ it is against their interest to involve others ካልኦት ሰባት ክመፁ ከለዉ ድማ ኩሉ ግዜ እዮም ዝፈርሁ ስለምንታይ ንዓኻ በይንኻ እንተ ገይሮም ካይተሓሶት ናቶም ኣራጉዶም ክእመነሎም ዝኽእል ካልኦት ሰባት ንዓኻ ጥራይ ድማ ኣይኮኑን ከምኡ ዝገብሩ መብዛሕቲ ግዜ እዚኣ ኣላቶም ሓንቲ ድማ እቲ ባህርናቶም ዝሕማቕ ምግባር ኣባኻ ጥራይ ኣይኮነን ጀሚሩ ቅድሜኻ ንካልኦት ገይሮም ኣለዉ ስለዚ ብዙሓት ግዳያት እውን ኣለዉ እዮም እንታይ ክትገብር ኣለካ እቶም ካልኦት ቅድሚ ሕጂ ከምኡ ገይሮም ዘፀልሞምን ዘካፍእዎምን ምስኣቶም ኮይንካ ክትመፆም ከለኻ ራዕዲ ዝሕዞም ምክንያቱ ምስጢሮም ኣብ ሓደ ቦታ ጥራይ ንሓደ ሰብ ጥራይ ስለዘይኮነ ብብዙሕ ወገን ክመፆም ከሎ ሽዑ ዝያዳ የፍርሆም በይንኻ እንተኮይንካ ግን በይንኻ ምስቲ ንዕዖም ዝመስሉ ንሳቶም ኦርጋናይዝ ዝገበርዎም ገይሮም ከጥቅዑኻን ከድምዑልካን ይኽእሉ እዮም which is why እዚ ድማ እዩ ኩሉ ግዜ ኔትወርክ ወይ ኮኔክሽንስ ክህልወካ ምስ ከማኻ ዓይነት ሰባት ክኔክትድ ክትከውን ዘለካ ምክንያቱ ከምቲ ዝበልና ይከውን how should you react get outside help ኣብ ከምዚ ኩነታት ቀዳማይ ንገብሮ ዘለና ካብ ደገ ሓገዝ እውን ምሕታት ኣገዳሲ እዩ ምክንያቱ በይንኻ ከድምዑልካ ስለ ዝኽእሉ ካልኦት ሰባት ኮንታክት ምግባር ኣገዳሲ እዩ involve people who know both you and them ኩሉ ግዜ ድማ ንዓኻ ንዕዖምን ዝፈልጡ ሰባት ኢኻ ክትረክብ ዘለካ ምክንያቱ ንዓኻ ጥራይ ዝፈልጡ ንዓኻ እዮም ክድግፉ ንዑ ዝፈልጡ ከመይ ብንዑ ስለዚ ንዕዑን ንዓኻን ዝፈልጡ ሰባት ረኺብካ ምስኦም ምዝርራብ ፅቡቅ እዩ tell them about what's going on እቲ ዘካየድ ዘሎን እቲ ዘጋጥም ዘሎን ድማ ምግላፅን ምሕባርን ንዓይደግፉን ዘይኮነስ ከም ዘላታ ነገር ተደጊርካ ኖርማል ሰባት ክርድኦምን ከስተውዕሉልን ስለ ዝኽእሉ ናይ መወዳእታ check yourself if you could be one of this ተቐንዲ ኣገዳሲ ድማ እዚኣ እያ ምናልባት ንሕና ከምዚ ዓይነት ባህሪ ክህልወና ነፍስና ንፈትሽ ንኻልኦት ምፍታሽ ቀሊል እዩ ነፍስኻ ምፍታሽ ግን ከቢድ እዩ ሰብ ብኸመይ ክንፍትሽ ኢና ንርኢ ኢና as the common saying goes it takes two to tango ኩሉ ግዜ ከምቲ ልምዳዊ ባህላ ታንጎ ክስዕስዕ ወይ ከዓ ታንጎ ዝበሃል ወድን ጓልና ተተሓሓዙ ዝስዕስዕዎ እዩ ስለዚ ወዲ በይኑ ክስዕስዕ ኣይክእልኒ ወይ ጓል በይና ክስዕስዕ ኣይትኽእልና it takes two እዚ ነገር እዚ ድማ በይኖም ጥራይ ገብሮ ኣይክእሉን እዮም ንስኻ እንተ ተዋሲእካ ታንጎ ክኸውን ወይ ከዓ እቲ ዲስካሽን ዝቕፅል ስለዚ ኩሉ ግዜ እቲ ካልእ ሰብ ጥራይ ዘይኮነ ንስኻ እንታይ ኣበርክቶ ኣለካ ኣብቲ ዘጋጥም ዘሎ ነብስና ምሕታት ኣገዳሲ እዩ The truth about mean people is that they rarely ever realize that they are mean. ሓደ ካብቲ ዓብ ፀገም እዚኦም ሕማቕ ዝገብሩ ሰባት ዝፀልሙ ሰባት ወረ ዝነሱ ሰባት ከምኡ ምዃኖም እውን ኣይፈልጡን እዮም ኩሉ ሰብ ከምኡ እዩ ዝመስሎም ምክንያቱ ንሰብ ክፀርፉ ከለዉ ብዙሕ ግዜ ስለ ዝፀርፉ ብዙሕ ሰብ ካብ ፀርፊ ይምልሰሎም እዩ ስለዚ ኩሉ ሰብ ከምኦም ተፃራፊ እዩ ዝመስሎም ሕማቕ ምግባር ኩሉ ሰብ ከምኡ ዝገብር እዩ ዝመስሎም ምክንያቱ እቲ ባህርናቶም ብዙሕ ግዜ ግብረ መልሲ ከምኡ ዝመስል ስለ ዘምፅኣሎም ከምኡ እንተዘይጌርካዮ ዝገበርካዮ እውን ኮይኑ ክስምዖም ይኽእል እዩ ምክንያቱ ንዖም እቲ ዝበልዎ ክፀርፉ ከለዉ ፀርፊ ክምለሶም ስለ ዝለመድዎን ከምኡ ስለ ዝመስሎምን So if you find yourself constantly dealing with mean people in your life, it might be time to ask yourself ስለዚ ኩሉ ግዜ ሰባት ብሕማቕ ዝምልሱልካ ሕማቕ ነገር ጥራይ ዝፅሕፉልካ
ዝከራኸሩኻ ዝገራጨውኻ እንድሕር ኮይኖም ምናልባት ቼክ ክትገብር ኣለካ ንስኻ ከምኡ ዓይነት ባህር ስለ ዘለካ ከይኮኑ ዝምልሱልካ ዘሎ ሰባት ኩሉ ግዜ እዮም ዝከራኸሩ ምሳይ ክትዕየቅ ከም ዝካትዑ ገለገለ ትብል ከለኻ ምናልባት ንስኻ መበገሲ ወይ ከዓ ኣብ ከምኡ ናይ ምውሳእ ክእለት ከይህልወካ ፅቡቅ ጌርና ቼክ ክንገብር ኢና here are some common indicators ከምዚ ዓይነት ባህሪ ከይህልወካ ብከምዚ ቼክ ክትገብር ትኽእል ሓደ you find yourself complaining or misunderstood quite often ብዙሕ ግዜ ሰባት ዘይርዱኻን ምሳኻ ዝገራጨውን ምሳኻ ዝከራኸሩን ክኾኑ ከለዉ ብዙሕ ሰብ ግዜ ኩሉ ግዜ ሰብ ዝፃባኣካ ኣንፃርካ ርእቶ ዘለዎም ብተሪር ድቃወሙኻን ዘማርሩልካን ከም እንድሕር ኮይኑ ምናልባት ናትካ ነፍስና ቼክ ምግባር ኣገዳሲት ክትከውን እያ ቁፅሪ 2 you are conceived that people are talking negatively about you ከምኡ ድማ ኩሉ ግዜ ሰባት ብዛዕባይ ኔጌቲቭ እዮም ዝዛረቡ የዳኸሙን እዮም ሕማቕ እዮም ዝዛረቡ ትብል እንተለኻ ምናልባት ሕማቕ ስለ ትገብር እታ ኣካላትካ ፅቡቅ ዝነግረካ ዘሎ ሰባት ብዙሕ ግዜ ብሕማቕን ኣሉታዊ ኣዘራርባ ናብ ልዕሊኻ ይዛረቡ እንተኮይኖም መበገሲ ኣለዎም ኩሎም ዓያሺ ክኾኑ ክኽእሉ ኣይክእሉን እዮም የስ ፅቡቅ ስለ ትገብር ዘለካ ሓደ ግዜ ክቃወሙካ ተቃውሞ ክህልወካ ይኽእል እዩ ብሓፈሻ ግን ብኩሉ ወገን ሕማቕ ዝመፀካ እንተኮይኑ ሕማቕ ሰብ ስለ ዝኾንካ እውን ክኸውን ስለ ዝኽእል ነፍስኻ ቼክ ክትገብር ሕጂ እውን ሓንቲ ነጥቢ ኣለካ 3 you don't feel much of self-worth in what you do ኣብቲ ንስኻ ትገብሮ ዘለካ ስራሕ ሙሉእ ዕጋበት ዘይብልካ እንተኮይንካ ንኣብነት ንሰባት ምድኻምን ምፅላምን ዕጋበት ክበካ ይክእል unless ፍሉይ ናይ ሸይጣናዊ ኣተሓሳስባ ተዘይብልካ ንሰብ ሕማቕ ምግባር ምብዳል ምፅራፍ ምድኻም ዕጋበት ዝበካ እንተኮይኑ definitely evil person ኢኻ ሕማቕ ሰብ ኢኻ ማለት እንተዘየለ ትገብሮ ስራሕ ስክፍታታትን ፀገማትን ናይ ሕልና ወቐሳን ዝገብረልካ እንተኮይኑ check yourself 4 you don't have many close connections at work ከምኡ ድማ ብዙሕ ጥብቕ ዝበለ ዝምድናታት ምስ ኖርማል ተራ ሰባት እንተዘይብልካ ብካልእ ዘረርባ ምስ ዕሩኽትኻ ምስ መተዓቢትኻ ምስ ቤተሰብካ ምስ ገለ ቀረብትኻ ጥቡቕ ዝምድናን ምርድዳእን እንተዘይብልካ ብርግፅ ምስቶም ምሳኻ ዝቐርቡ ዘይትረዳዳእ እንተኮይንካ ምስጓኖት ክትረዳዳእ እውን ኣይትኽእልኒ ኢኻ ስለዚ እሱ እውን ሓደ መንፈቲ ክኸውን ይኽእል እዩ ስለዚ ዘነጥታ እዚኣተን ነፍስና ቼክ ንክንገብር ዝኽብል ከለኹ ግን ምስ መካይትና ኣይንካትዕን ወይ ከዓ ኮንስትራክቲቭሊ ሓሳባትና ዝተፈላለየ ክኾን ኣይክእልን ማለት ኣይኮንኩን ቀፃሊ ከምኡ እንተኮይኑ ግን ቼክ ዮርሰልፍ ወይ ተዓርክኻ ወይ መካይትኻ ከምኡ ክኾኑ ስለ ዝኽእሉ ዎች ኣውት ስለዚ እዛ ቪድዮ እዚኣ ነፍስና ቼክ ክንገብር ከባቢና ቼክ ክንገብር ካብ ዘይግቦም ሰባት ከይጎዱና ክንጥንቀቕ ከመይ ጌርና ነፍስና ንከላኸል ድማ ክትሕግዝ ትኽእል እያ ተፈቲኹማ ላይክ ኣብዋ ኣምሹር ንኻልኦት ክትሕግዝ ስለ ትኽእል ሸር ግበርዋ እንተደሊኹም ኣብ ካልእ ናትኩም ሪቶ ናትኩም ሓሳብ ነቐፌታ እውን እንተሎ ኣብ ኮሜንት ግደፉለይ ካብኡ እውን ኩሉ ሰብ ስለ ዝምሃር ኣብ ካልእ ኣርእስቲ ክሳብ ንራኸብ ድማ ድሓን ኩኑ ብለኩም ፅቡቕ እምነየልኩም ቻው